ሰላም ሰላም፣ ከመይ ኣለኹም? ኣብ ዘለኹሞ ሰላምን ጥዕናን ይምነየልኩም። ሎመዓልቲ ኸዓ ብሓንቲ ቪድዮ ተመሊሰኩም ኣለኹ። ብዛዕባ ፓንክሪያቲክ ካንሰር ክንዛረብ ክንፍትን ኢና። ኣቐድም ኣቢለ ግን ምስኡ ኣተሓሒዘ ብዛዕባ ፍራንክ ካፒሪዮ ክንዛረብ ኢና ማለት እዩ። ቅድሚ ናብኡ ምኻደይ፣ እዚ ኣነ ዘቕርቦ ብዛዕባ ሕክምናዊ ተኮር ከምኡውን ሞቲቬሽናል ኮይኑ፣ እዚ ቪድዮ ትደልይዎ ማለት ደስ ተኢልኩም ሸር፣ ሳብስክራይብ ተገይርኩሞ ሓጋዚ፣ የቐንየለይ። ስለዚ ብቐጥታ ናብኡ ንኺድ። ፍራንክ ካፒሪዮ 24 ሕዳር 1936 ተወሊዱ። ሓደ ኣሜሪካዊ ዳኛ ወይ ከዓ ጃጅ እዩ ነይሩ፣ ከምኡውን ፖለቲከኛ እዩ ነይሩ ማለት እዩ። ስለዚ እዚ ዳኛ እዚ ኣብ ኮማዊ ቤት ፍርዲ ፕሮቪደንስ፣ ሮድ ኣይላንድ ዝበሃል ከም ኣቦ ወንበር ኮይኑ፣ ከምኡውን ኣቦ ወንበር ላዕለዋይ ትካላት ትምህርቲ ኮይኑ የገልግል ነይሩ። እዚ ዳኛ እዚ ቀንዲ ዝፍለጠሉ እንታይ እዩ? ብቐጥታ ኣብቲ ዞባ ብዝመሓላለፍ ዝነበረ ናይ ቲቪ ሾው፣ ብቐጥታ ናይ ፍርዲ መስርሕ ብዝካየድ ዝነበረ ዝፍለጥ ኮይኑ፣ መብዛሕትኡ እቲ ዝገብሮ ዝነበረ ፍርዳዊ መስርሕ ሕጋዊ ኮይኑ፣ at the same time ከዓ ሰብኣውነትን ርህራሄን ዝተሓወሶ ስለ ዝነበረ ኣዝዩ ፍቱው ዝብል ቅጽል ዝተዋሃቦ ዳኛ ነይሩ ማለት እዩ። ስለዚ መስርሕ ፍርዱ ኩሉ ግዜ ብቐጥታ ብቴሌቪዥን ይረአ ነይሩ። ከም ውፅኢቱ ከዓ ብዙሓት ኣዝዮም ብርክት ዝበሉ ሰዓብቲ ጥርዩ። ንኣብነት ኣብቲ ናቱ ቻነል ማለት እዩ ክሳዕ 2.9 ሚልዮን ተኸተልቲ ኣለዎ ማለት እዩ። ስለዚ እቲ ዘቕርቦ ሕጋዊ መስርሓት ኣብ መብዛሕትኡ እዋናት ኣብ ጥሕሰት ትራፊክ ኮይኑ እዩ ዝዛረብ ነይሩ ማለት እዩ። ንኣብነት ኣብ 2017 ብዝገበሮ ዳንነት ማለት እዩ፣ ክሳብ 15 ሚልዮን ዝግመት ህዝቢ ብቐጥታ ተዓዚብዎ ማለት እዩ። ስለዚ ኣዝዩ ርህሩህ፣ ሕያዋይ፣ ሰብኣውነት ዝተሓወሶ ዝነበረ ዳኛ እዩ። ስለዚ እዚ ዳኛ እዚ ኣዝዩ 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 ሕያዋይ እዩ ነይሩ። ስለዚ ዓለም ናቱ ሕልፈት ምስ ሰምዐት ከዓ ብጣዕሚ ብጣዕሚ፣ ኣብዚ ዘለናዮ ወርሓት ብጣዕሚ ሰባት ናብ ሓዘን ሸሚሙ ማለት እዩ። እቲ ቀንዲ ዝፍለጠሉ ከም ዝበልክዎ ርህራሄ፣ ዋዛ ዝተሓወሶ ነገራት ፍርዲ ዝገብር፣ ጥራይ ነቲ ፍርዲ ክሳዕ ፐርሰናል ናትካ ኩነታት ወይ ከዓ ሲትዌሽን ናትካ ኣብ ግምት ዘእተወ ፍርድታት ዝህብ ነይሩ እዩ። ኣብ 1960 ኣብ ባይቶ ከተማ ፕሮቪደንስ ኣገልጊሉ ነይሩ። ክልተ ግዜ እውን ሌተናል ኣመሓዳሪ ንምዃን ወይ ከዓ ዋና ዓቃቢ ሕጊ ንምዃን ተወዳዲሩ ነይሩ፣ ግን ከዓ ኣይተዓወተን ማለት እዩ። ዕለተ ሕልፈቱ 20 ነሓሰ 2025 ኮይኑ ብፓንክሪያቲክ ካንሰር ዓሪፉ ማለት እዩ። ብፓንክሪያቲክ ካንሰር ዓሪፉ ማለት እዩ። ተወሳኺ ናይዚ ሰብኣይ እዚ ኣብ 2023 እቲ ሕማም ከም ዘለዎ ተፈሊጡ ማለት እዩ። ከም ውፅኢቱ ከዓ ትሪትመንት ጀሚሩ። እቲ ትሪትመንት ኣብ መጀመርያ ኣዝዩ ውፅኢታዊ ነይሩ። ድሕሪኡ ግን ሰትባክ ኣጋጢምዎ፣ ከም ብሓድሽ ናብ ሆስፒታል ሪኣድሚት ኮይኑ ከም ዝብሎ ዘለኹ ከዓ 20 ነሓሰ 2025 መበል 88 ዕድሚኡ ካብዛ ዓለም ብሞት ተፈልዩ። ስለዚ ኣዝዩ ጸላዊ ኣቦ፣ ሕያዋይ፣ ፈቃር ከም ዝነበረ እዩ ዝግለጽ። ነቲ ናቱ ቻነል እውን ንምርኣይ ይከኣል እዩ ማለት እዩ። ምስዚ ኣተሓሒዘ ሎመዓልቲ ብዛዕባ ፓንክሪያቲክ ካንሰር ክንዛረብ ኢና። ፓንክሪያስ ሓንቲ ካብ ስርዓተ ምሕቃቕ መግቢ ናትና ህዋስ ኮይና፣ ቀንዲ ስርሓ ክልተ ፋንክሽንስ ኣለዋ ማለት እዩ። እቲ ቀዳማይ ፋንክሽን ናታ እንታይ እዩ? It produce hormones that regulate blood sugar like insulin and glycogen ማለት እዩ። እዚ እንታይ ማለት እዩ? እዛ ፓንክሪያስ ንብላ ዘለና ወይ ከዓ ብትግርኛ ቆስጠ ኢልና ኢና ንፅዋዓ፣ እንተደይተጋግየ ማለት እዩ። እዚኣ ስራሓ እንታይ እዩ? ኢንሱሊን ተፍርየልና። ኢንሱሊን ከም ንፈልጦ ብላድ ሽገር ናትና ሬጉሌት ንምግባር ማለት እዩ። ከምኡውን ግላይኮጅን ማለት እዩ። እቲ ካልኣይ ናታ ስራሕ እንታይ እዩ? It produces enzymes that helps to digest food ማለት እዩ። ንስርዓተ ምሕቃቅ መግቢ ዝሕግዘና ኢንዛይምስ ወይ ከዓ ምራቅ ኢልና ብትግርኛ ንፅውዖ፣ ንሳ እውን ተፍርየልና ማለት እዩ። ኤግዛምፕል ከም በዓል ኣሚሌስ ዝኣመሰሉ ማለት እዩ። ሓደ ሰብ ፓንክሪያቲክ ካንሰር ተጠቂዑ ከም ዘሎ ገለ ምልክታት ይህበና እዩ ቅድሚ ምፍላጥ ማለት እዩ። እቲ ቀዳማይ ኣብዶሚናል ፔን ማለት እዩ፣ ወይ ከዓ ናይ ከብዲ ቃንዛ፣ ኣዝዩ ኣቐንዛዊ ዝኾነ ክሮኒክ ዝኾነ ቃንዛ ክስማዓና ከሎ ሓደ ካብቲ ከምኡ እዩ። ካልኣይ ጆንዲስ ማለት እዩ። ጆንዲስ እንታይ ማለት እዩ? የሎው ስኪን ከምኡ ከዓ ዋይት ኣይስ ማለት እዩ። እዚ እንታይ ማለት እዩ? ስኪን ናትና ብጫ ይቕይር፣ ኣዒንትና እውን ኣዝዩ ፃዕዳ ይኸውን። እዚ ካብቲ ብሎኬጅ ናይ ቲመር ወይ ከዓ ካንሰረስ ዝኾነ ነገር ድመፅእ ነገር ማለት እዩ። ሳልሳይ ዌይት ሎስ ማለት እዩ። ብዘይተፈልጠ ናይ ዌይት ሎስ ወይ ከዓ ናይ ምጉዳል ናይ ክብደት የጋጥመና ማለት እዩ። ዳሕራይ ከዓ ናይ ኦንሰት ዳያቤቲስ ማለት እዩ። እዚ እንታይ ማለት እዩ? ዳያቤቲስ ናትና ክንዲ እቲ ናትና ብላድ ሹገር ስቴብል ክንዲ ድኸውን ሓንሳእ ይውስኽ፣ ሓንሳእ ይጎድል፣ ስቴቢሊቲ ይጠፍኦ ማለት እዩ። ብተወሳኺ እውን ሓንቲ ካብተን ስርዓተ ምሕቃቅ መግቢ ብምዃና ናይ ዳይጀስቲቭ ኢሹ ወይ ከዓ ናይ ስርዓተ ምሕቃቅ መግቢ ኢሹ ይመፀና ማለት እዩ። ካልእ እንታይ እዩ? ብላድ ክሎትስ ማለት እዩ። ናይ ምርጋእ ናይ ደም ኮይኑ ኣብ ከባቢ ክፋል ናይ ታሕተዋይ ክፋል ናይ ኣእጋርና ናይ ሕበጥ የጋጥም ማለት እዩ። እዚ ዓይነት ሕማም እዚ ዝተጠቅዐ ሰብ ክልተ ዓይነት ትሪትመንት ይወሃብ ማለት እዩ። እቲ ትሪትመንት ሓደ ኪዩሬቲቭ ተባሂሉ ይፅዋዕ፣ እቲ ሓደ ከዓ ናን ኪዩሬቲቭ ተባሂሉ ይፅዋዕ ወይ ከዓ ፓሌቲቭ ተባሂሉ ይፅዋዕ። ስለዚ ኪዩሬቲቭ እንታይ ማለት እዩ? ናን ኪዩሬቲቭ ወይ ከዓ እንታይ ማለት እዩ ከዓ ክንሪኦ ኢና ማለት እዩ። እቲ ኪዩሬቲቭ ዝበሃል ሰርጂካል ሪሴክሽን ኢን ትሪትመንት ኦፕሽን ኮይኑ እንታይ ማለት እዩ? ሰርጂካል ኢንተርቨንሽን ጌርካ ነቲ ካንሰር ንምእላይ ዝካየድ መጥባሕቲ ማለት እዩ። እዚ መብዛሕትኡ እዋን እቲ ካንሰር ኣብቲ ኤርሊ ስቴጅ ናቱ ከሎ ክሳብ 15 ክሳብ 20% ዝርግሐ እንከሎ እንተተፈሊጡ ሰርጂካል ኢንተርቨንሽን ሞስት ውፅኢታዊ ይኸውን ማለት እዩ። ድሕሪ ሰርጂካል ኢንተርቨንሽን ምግባርካ እቲ ሰርቫይቫል ሬት ወይ ከዓ እቲ ናይ ምንባር ተኽእሎኻ ኢቭን ስቲል ሎው ማለት እዩ። ማለት ሲ ኣዝዩ ብዙሕ ኣይኮነን እዩ እቲ ትነብሮ ማለት እዩ። ድሕሪ ሰርጂካል ምግባርካ እውን ብተወሳኺ ፎሎ ኣፕ ትሪትመንት ከም በዓል ኪሞቴራፒ ከምኡ እውን ራዲዬሽን ዝበሃል ትሪትመንት ፎሎ ኣፕ ኣለካ። እዚ እንታይ ማለት እዩ? እታ መብዛሕትኡ እቲ ንብሎ ዘለና ካንሰር ነታ ሄድ ናይታ ፓንክሪያስ ወይ ከዓ ነታ ርእሲ ስለ ደጥቅዕ፣ ነታ ርእሲ ከጥቅዓ ከሎ ነታ ርእሲ ኢኻ ተኣልያ። ስለዚ ዝተረፈ ካንሰር ከይህሉ ፎሎ ኣፕ ትሪትመንት ከም በዓል ኪሞቴራፒ ወይ ከዓ ራዲዬሽን ዝበሃል ትሪትመንት ንዝተረፈ ካንሰረስ ዝኾነ ነገር ንዑ ንምእላይ ወይ ከዓ ንዑ ዲስትሮይ ምግባር ዝካየድ ፎሎ ኣፕ ትሪትመንት ማለት እዩ። ሞስት ኦፍ ዘ ታይም እዚ ፓንክሪያቲክ ካንሰር ኣብ ነታ ሄድ ናይ ፓንክሪያስ እዩ ደጥቅዕ ወይ ከዓ ነዛ ቆስጠ ንብላ ዘለና ማለት እዩ። ስለዚ ኣብኡ እዩ ዝርከብ መብዛሕትኡ እዋን ማለት እዩ። እቲ ዝካየድ መጥባሕቲ እንታይ ተባሂሉ ይፅዋዕ እንተኢልና፣ ብኣዝዮም ክኢላታት ወይ ከዓ ብኡ ስፔሻላይዝ ዝኾኑ ሰርጀንስ ዝካየድ ኮይኑ ዊፕልስ ፕሮሲጀር ተባሂሉ ይፅዋዕ። ስለዚ ነታ ንብላ ዘለና ርእሲ ናይ ፓንክሪያስ ንዓ ይእለ ማለት እዩ። ከምኡ እውን ሳምታይምስ ስሞል ፓርት ናይቲ ቀጢን መዓንጣ እውን ምስኡ ሪሙቭ ይኸውን እዩ። ድሕሪኡ ሪኮንስትራክሽን ሰርጀሪ ኣት ዘ ሴም ታይም ይካየድ። እቲ ሰርጂካል ታይም ክሳዕ ክንደይ ግዜ ይወስድ እንተኢልና ካብ 3 ክሳዕ 5 ሰዓት ዝወስድ ሰርጀሪ ይካየድ እዩ ማለት እዩ። ድሕሪ ሰርጀሪ እዚ ዓይነት ሰርጀሪ እዚ ምስ ገበርካ እዚ ዝበልክዎ ኣቐዲመ ኪሞቴራፒ ወይ ከዓ ራዲዬሽን ዝበሃል ንዝተረፈ ካንሰረስ ዲስትሮይ ምግባር ፎሎ ኣፕ ትሪትመንት ኣለካ። ኣብ ዊፕልስ ፔሽንት ወይ ከዓ እዞም ንብሎም ዘለና ፔሽንት መብዛሕትኡ እዋን ፖስት ኣፕ ሰርጀሪ እንታይ ንርኢ ማለት እዩ? ሊኬጅ ኢዝ ኮመን ማለት እዩ። ሊኬጅ which is ኢንፌክሽን ማለት እዩ፣ ወይ ከዓ ፊስቱላ ኢልና ንዛረቦ ማለት እዩ። ኢንፌክሽን ብጣዕሚ ኮመን ይረአ ማለት እዩ። እዚ ኢንፌክሽን ተጋጢሚካ ብዙሕ ሰትባክ ኣለካ ማለት እዩ። ከም ውፅኢቱ ድሕሪ ሰርጀሪ ኣዝ ወል ስቶማክ ናትካ ቀስ ቀስ ኢሉ ይፃረ ወይ ከዓ ይፀፍፍ ማለት እዩ። ከምኡ እውን ነውሲ ኣሎ፣ which is ዕግርግር ይብለካ፣ ከተመልስ ትደሊ፣ ከብድኻ እውን ቀልጢፉ ዝመልአ ኮይኑ ይስምዓካ፣ quickly ዝመልአ ኮይኑ ይስምዓካ ማለት እዩ። እዚ ግን ስሩ ድሕሪ ግዜ ማለት እዩ እናተመሓሸ ይኸይድ ማለት እዩ። መስርሕ ሪካቨሪ ኣብቲ ሂሊንግ ፕሮሰስ ናትካ እናተመሓሸ ዝኸይድ ነገር እዩ። መብዛሕትኡ ግዜ እዞም ዓይነት ፔሽንትስ እዚኦም ኣብ ሆስፒታል ካብ ክሳብ 10 መዓልቲ ዝኸይድ ኢንፌክሽን ተደይ ኣጋጢሙ ዝኾነ ነገር ዝኸይድ ሂሊንግ ፕሮሰስ ስተይ ይኾኑ ማለት እዩ። ሆስፒታል ስተይ የድልየካ ማለት እዩ። ተወሳኺ እውን እዚ ፕሮሰስ እዚ እናካየድካ for obvious reasons weight loss እውን ኣሎ፣ ናይ ክብደት ምጉዳል እውን ኣሎ ማለት እዩ። እዚ ንብሎ ዘለና ነገር ክኸውን እቲ ናቱ ኣብቲ ዲቴክሽን ታይም ናቱ እንድሕሪ ኣብቲ መጀመርያ እዋንካ ልዕሊ እዚ ዝበልናዮ ፐርሰንት ኣዝዩ ሳዕሪሩ እንድሕሪ ጸኒሑ እቲ ካንሰር እሞ እንድሕሪ እቲ ሰርጂካል ኢንተርቨንሽን ኦፕሽን ክኸውን ዘይክእለሉ ሰዓት ኣሎ። ኣብ ከምዚ እዋናት ከዓ ናን ፓሊቲቭ ወይ ከዓ ናን ኪዩሬቲቭ ትሪትመንት ዝበሃል ፎሎው ንገብር እዩ። እዚ እቲ ቀንዲ ዕላምኡ እንታይ እዩ ንምባል ነቲ ሕማም ኤክስቴንሽን፣ ነቲ ሕማም ኮንትሮል ንምግባር ከምኡውን ኤክስቴንሽን ኦፍ ላይፍ ማለት እዩ። ነቲ ህይወትካ ቁሩብ ንምንዋሕ ከምኡውን ነቲ ሕማም ካብቲ ዘለዎ ቦታ ንኸይስዕርር ዝግበር ከምኡውን ኮምፎርታብሊቲ ንምፍጣር ማለት እዩ። ስለዚ most of pancreatic cancer ይምለስ እዩ ማለት እዩ፣ ይምለሰካ እዩ። ስለዚ ሰርቫይቫል ሬት ናቱ ክሳብ 5 ዓመት ይብሉ መብዛሕትኡ እዋን ማለት እዩ። እዚ እቲ ራፍ ኤስቲሜሽን ክኸውን ይኽእል፣ ልዕሊ እውን ክኸውን ይኽእል፣ ንብዙሕ እዋናት እውን ክትነብር። እዚ በቲ ራፍ ኤስቲሜሽን እየ ድብል ዘለኹ። ስለዚ መብዛሕትኡ ናን ኩሬቲቭ ትሪትመንት ብኣመጋግባ ንቆፃፀሮ ማለት እዩ። ኣብዚ ክስመረሉ ዝኽእል እንተሎ ማለት እዩ፣ ከነስምረሉ ዘለና መብዛሕትኦም እዞም ክገልፆም ዝፀናሕኩ ሲምፕቶምስ ምስ ስርዓተ ምሕቓቕ መግቢ ምስ ካልኦት ሕማማት ሪሌት ስለ ዝኾኑ እዚ ከምዚ ዝኸውን ኢልካ ምውሳድ ኣይከኣልን እዩ። ምኽንያቱ ካልኦት ሕማማት እውን ንዕኡ ዝመስል ነገራት ስለ ዘለዎም ማለት እዩ። ስለዚ ከምዚ ዓይነት ነገራት ክስምዓና ከሎ ቀልጢፍና ናይ በዓል ሞያ ሓገዝ ክንረክብ ከም ዝግብኣና ከዘኻኽር እፈቱ። እዚ ኣብዚ ዘቕረብክዎ ማለት እዩ ንሕክምና ተኪኡ ዘይኮነ ከገልግል ዘለዎ ከም ኣዌርነስ ወይ ከዓ ንዕቤት ማለት እዩ። እዚ ጥራይ ዘይኮነ ከም መብዛሕትኡ ናይ ሕክምናዊ ነገራት ኣብ ከምዚ ማሕበራዊ ሜድያ ዝመፅእ ኣዌርነስ ንምዕባል እንተዘይኮይኑ ነቲ ናይ ሕክምና መስርሕ ተኪኡ ከገልግል ማለት ኣይኮነን ማለት እዩ። ስለዚ እዚ ክብርህ ይግባእ። ኣብ መወዳእታ ክብሎ ዝደሊ እዚ ክንብሎ ዝፀናሕና ኣቐድም ኣቢልና ጃጅ ከዓ ብከምዚ እዋን ኣብ መበል 88 ዕድሚኡ ሞት ካብዚ ዓለም ተፈልዩ ማለት እዩ። ስለዚ ኩላህና ከምዚ ዓይነት ነገራት ክስማዓና ከሎ ቀልጢፍና ናይ በዓል ሞያ ሓገዝ ክንረክብ ፅቡቕ ነገር እዩ ወይ እውን ውፅኢታዊ ነገር እዩ ክብል እደሊ። ስለዚ ፅን ኢልኩም ስለ ዝሰማዕኩምኒ የቐንየለይ። ፒስ።